ብገዛእ ርእስኻ ምትእምማን። ሰባት ክጥቀሙልካ ኣይተፍቅድ። ብጣዕሚ ስለ ዝተጸገመ ናይ በዓልቲ ቤቱ ስልማት ከይተረፈ ሸይጡ እዩ። ዝሓድረሉን ዝውዕለሉን ስኢኑ ኣብ ኣውቶቡስ ዝሓድር ነይሩ። ዝበልዖ እውን ምስ ሰኣነ ብጣዕሚ ዝፈትዎ ከልቡ ብ25 ዶላር ሸይጥዎ እዩ። ኣብ ሓደ ኣጋጣሚ መሓመድ ዓሊ ናይ ቦክስ ግጥም ክገብር ይርኢ እሞ ስክሪፕት ጸሓፈ። ኣብዛ ለይቲ እዚኣ ዝጸሓፋ ስክሪፕት ናብ ስቱድዮታት ወሲዱ ምስ ኣርኣዮ፣ እዚ እሞ ብጣዕሚ ጽቡቕ ፊልም ክስራሕ ይከኣል እዩ ኢሎም ፈተውዎ። ብድሕሪኡ ብዙሕ ገንዘብ መዲቦም ክንሰርሖ ኢና በሉ። ንሱ ግን ሓደ ቅድሚ ኩነት ኣቐመጠሎም። እዚ ፊልም እዚ ክስራሕ እንተኾይኑ ኣነ ከም ቀንዲ ኣክተር ኮይነ ምስ ዝዋሳእ ጥራሕ እዩ። ብጣዕሚ ኸኣ ኣላገጹሉ። እንታይ ትጻወት ኣለኻ? እዚ እሞ ብፍጹም ዘይከውን ነገር እዩ። እዚ ፊልም እዚ እሞ ከማኻ ዓይነት ጀማሪ ሰብ ኣይክንሰርሖን ኢና። ክንሰርሖ እንተኾይንና በቶም ፍሉጣት ኣብ ህዝቢ ህቡባት ዝኾኑ ተዋሳእቲ ኢና ክንሰርሖ ኢሎም መለሱሉ። ኣብ ብዙሓት መወልቲ ፊልም ተኸላበተ። ገሊኦም ኣላገጹሉ፣ ገሊኦም ድማ ሰሓቕዎ። ኣብ መጨረሽታ ግን ሓደ ናይ ፊልም መዋሊ ብዝተሓተ ዋጋ ንዓኻ እውን ብዙሕ ኣይከፍለካን እዩ ብምባል ንኽሰርሓ ኣፍቀዱሉ። እቲ ፊልም ተሰሪሑ፣ ሰባት ረኣይዎ። ካብቶም ነታ ፊልም ዝረኣይዋ ሰባት መብዛሕትኦም ደጊሞም ንኽርእይዋ ተገደዱ። ኣብ ምድርና ካብ ኩሉ ግዜ ብሉጽ ካብ ዝበሃል ፊልም ወይ ድማ ተርእዮ ካብ ንብሎ ሓደ ኮነ። ትፈልጥዋ ኢኹም እታ ፊልም ሮኪ እያ። ሓደ ሓደ ግዜ ሕልምኻን ዕላማኻን ሰባት ይርድኡን እዮም ኢልካ ምስ ትነግሮም ከላግጹን ኣፍካ ከትሕዙኻን እዚ ዘይከኣል እዩ ክብሉኻ ይኽእሉ እዮም። ንስኻ ግን ርእሰ ምትእምማን ምስ ዝህልወካ ኣተኩሮኻ ኣብ ገዛእ ርእስኻ ኢኻ ትገብር። ማንም ሰብ ብኣኻ ቅድሚ ምእማኑ ንስኻ ኣብ ገዛእ ርእስኻ ምእማን ኣለካ። ፍትዋት ከመይ ኣለኹም? ሎሚ ሓደ ደስ ዝብል ታሪኽ ኣዚና ብንመሃረሉ መደብ ተራኺብና ኣለና። ብርእስኻ ምትእምማን ናይ ኩላትና ድሌት፣ ናይ ኩላትና ጉድለት ክኸውን ይኽእል እዩ። ሎሚ ግን ነዚ ጸገም ክንፈትሖ ኢለ እውን ብምትእምማን ክዛረብ እየ። ክሳብ መወዳእታ ምሳይ ጽንሑ ኢኹም። ርእሰ ምትእምማን ከ እንታይ ይጠቕመና? ርእሰ ምትእምማን ምስ ዝህልወካ ነቲ ዝኣመንካሉ ነገር ትጅምሮ። ክስቶ ከምዚ ኸይብለኒ ዝብል ስክፍታ እውን ኣይሕዘካን። ካብ ሰባት ምጽባይ ደው ተብል። ኣነ ዝኣመንኩሉ ነገር ክገብሮ እየ ትብል። ንምጅማር ጥራሕ ኣይኮነን ርእሰ ምትእምማን ዝጠቕመካ፣ ንምቕጻል እንኮላይ ከም ዘይተቋርጾ ይገብረካ፣ ውሽጣዊ ሓይሊ ይህበካ። ርእሰ ምትእምማን ኮንፊደንስ ናይ ሎሚ ኣርእስትና እዩ። ውሽጣዊ እምነት ነዊሕ ዘመንካ ትሕልፎ ምስ ውሽጥኻ እዩ፣ ምስ ገዛእ ርእስኻ እዩ፣ ምስ የእምሮኻ ኢኻ ትሕልፎ። ውሽጣዊ ነገር ምህናጽ ኣለካ። ርእሰ ምትእምማን ካብ ደገ ክትጽበ የብልካን፣ ካብ ገዛእ ርእስኻ ኢኻ ትሃንጾ። ሰብ ነጊርካ፣ መነቓቕሒ ነገር ሰሚዕካ፣ ዝኾነ መጽሓፍ ኣንቢብካ ናብቲ ናይ መወዳእታ ምቕያር ኣይትበጽሕን። መንገድኻ ከስተኻኽለልካ ይኽእል እዩ። ሙሉእ ብሙሉእ ንኽትቅየር ግን ውሽጣዊ ሓይልን ናይ ገዛእ ርእስኻ ተበግሶ ጥራሕ ምስ ዝህሉ እዩ። ቅድሚ 6 ዓመት ኣቢሉ ናንሲ ማን ዝተባህለት ዶክተር ዝገበረቶ መጽናዕቲ ወልፊ ሒዝዎም ንምቁራጹ ብዙሕ ጻዕሪ ዝገብሩ ሰባት ንጠቅስ። እቶም ናይ መጀመርያ ዝመደበቶም ሰባት ብጣዕሚ ዝፈትዎም ሰባት ስለ ዘማኸርዎም እዮም፣ ወይ ድማ ቤተሰቦም፣ ደቆም፣ በዓልቲ ቤቶም ኣደይ ካብ ትቕየመኒ እዚ ወልፊ እዚ ምሕዳግ ይሕሸኒ ኢሎም ንኸቋርጽዎ ዝፈተኑ እዮም። እቲ ዘሕዝን ነገር ግን ድሕሪ ዝተወሰነ ሰሙናትን ዓመታትን ተመሊሶም ናብቲ ወልፊ ምምላሶም እዩ። ንምንታይ እንተኢልና ንሰብ ከይብለኒ ኢሎም እዮም ደው ደብሉ። እቶም ካልኦት ድማ ወልፎም ከቋርጹሉ ዝወሰኑ ምኽንያት ብምኽሪ በዓል ሞያ ወይ ከዓ ዶክተሮም ስለ ዝበሎም እዮም። እዞም ሰባት እዚኦም ድማ ንጥዕንኦም ፈሪሖም እዮም ደው ዘብልዎ። በዚ እንተቐጺለ ክሓምም እየ፣ ናብ ሕክምና እውን ክኣቱ እየ ገለ ኢሎም ፈሪሖም እዮም ደው ዘብሉ። ዋላ እውን ብኸምዚ ምኽንያት እንተወሰኑ ሓደ ዓመት እኳ ይኹን ኣይሓልፍዋን። ካብ 6 ወርሒ ንላዕሊ ኸማን ኣይጸንሑን እዮም። ተመሊሶም እውን ናብቲ ወልፊ እዮም ዝኣትዉ። እቶም ክሳብ መወዳእታ ወልፊ ደው ኣቢሎም ዝተቐየሩ እንተሰሚዕና ግን ብጣዕሚ ኣገራሚ ነገር እዩ። ንገዛእ ርእሶም የእሚኖም እዮም ወልፊ ደው ኣቢሎም። ኣነስ ኣትኪኸ ወይ ኣልኮል ወሲደስ እንታይ ተጠቂመ? ወላ ሓንቲ ዝተጠቀምክዎ ነገር የለን። ህይወተይ ደኣ እምበር ባዶ ኮይነ። እንታይ ከጠቒምኒ ይብሉ እሞ ዋላ ሓንቲ። እንታይ ከኣ ስኢንኒ? ብዙሕ ነገር ኢሎም ውሽጦም ይእምንዎ። ብገዛእ ርእስኻ ንኽትተኣማመን ኣነ ዋላ ሓደ ዝገብሮ ነገር የለን። መጽሓፍ ኣንቢብካ ርእሰ ምትእምማንካ ክትሃንጽ ኣይትኽእልን። እንታይ ደኣ ውሽጣዊ እምነት እዩ። ምስ ገዛእ ርእስኻ እትገብሮ ልዝብ እዩ። ኣብ ህይወትካ እውን ብጣዕሚ ወሳኒ ነገር እዩ። ስለዚ እንታይ ይሓይሽ፣ እንታይ ክገብር ኣለኒ ምስ ትብለኒ፣ ሓደ ብጣዕሚ ዝገርም ሓሳብ ከካፍለኩም እየ። ጎልደን ሩልስ ዝተባህለ ናይ ናፖሊዮን ሂል መጽሓፍ ምስ ነንብብ፣ ሓደ ብጣዕሚ ዘገርም ሓሳብ ክንረክብ ኢና። ሓደ ሓያል ነጋዳይ ሰብ ነበረ። በዓል ሓዳር፣ ቆልዑት ዘለውዎ፣ ጽቡቕ ናብራ ዝነብር ሰብ እዩ ነይሩ። ግን ብሓደ ኣጋጣሚ ይኸስር እሞ ህይወቱ ድማ ይባላሾ። ሰበይቱ እውን ፈቲሓቶ፣ ደቃ ሒዛ ትወጽእ። እዚ ሰብ እዚ ኸኣ ባይታ ወዲቑ ተረፈ። ሓደ መዓልቲ ግና ናብ ናፖሊዮን ሂል ኣተወ እሞ ከምዚ ድማ በሎ፣ ናይ ብዙሓት ህይወት ቀይርካ ኢኻ። ናተይ ህይወት እውን ክትቅይረለይ ደልየ እየ። ተስፋ ቆሪጸ እየ። ህይወተይ ባዶ እያ በሎ። በቃ ሓዳረይ ስኢነ፣ ከሲረ፣ ርእሰ ምትእምማን የለን በሎ። ከምቲ ቀደም ንግሆ ተሲኤ ክሰርሕ ኣይረኣየንን። ነቲ ዝነበረኒ ቢዝነስ ከማን ተለቂሐ ክጅምር ትብዓት የብለይን። እንታይ ክገብር? ኣብ ገዛእ ርእሰይ ክተኣማመን ኣይከኣልኩን በሎ። ናፖሊዮን ከኣ ብጣዕሚ ሰንበደ። ቅድሚ ሕጂ ንምቕያር እንታይ ጌርካ ትፈልጥ በሎ። እቲ ሰብ እውን መለሰ፣ ኣነ ብዙሕ መጻሕፍቲ ኣንቢበ እየ። ብዙሓት መነቓቕሕቲ ዘረባታት እውን ሰሚዐ እየ። ናይ ብዙሓት ሰባት ምኽሪ እውን ሰሚዐ፣ ግን ኣይተለወጥኩን። ርእሰ ምትእምማን ክህልወኒ ኣይከኣለን። ፍርሒ ኣይገደፈንን። ወዲቐ ተረፍኩ በሎ። ናፖሊዮን ካብ ዓቕሙ ንላዕሊ ኮይኑ ተሰምዖ። ሕስብ ኣቢሉ ግን ከምዚ በሎ፣ ኣጆኻ፣ ጸገም የለን፣ ኣነ ክቕይረካ እየ በሎ። ኣብ ከምዚ ሰዓት ድማ ናብ ኦፊሰይ ምጻእ፣ ምስ ሓደ ሰብ ከላልየካ እየ፣ ህይወትካ ከም ዝቕየር ርግጸኛ እየ በሎ። እቲ ሰብ ደስ በሎ። ተስፋ ብምግባር መዓስ እያ ክትወግሕ እንዳበለ ሓደረ። በቃ ክምለስ እየ እንዳበለ ብቕልጡፍ እንዳሰጎመ ወጸ። እዚ ሰብ ንጽባሒቱ ናብ ናፖሊዮን መጸ። ሽዑ ናፖሊዮን ኢዱ ሒዙ፣ ንዓ በል እቲ ዝበልኩኻ ሰብ ከፋልጠካ እየ በሎ። ናብ ሓደ ክፍሊ ሒዝዎ ኣተወ እሞ፣ ናብቲ ክፍሊ ምስ ኣተወ፣ ኣብ ፊቱ ነዊሕ ምሉእ ነብስኻ ዘርኢ መስትያት ኣሎ። ኣብቲ ቅድሚ መስትያት ደው ኣበሎ። ርኣይ በሎ። ናትካ ህይወት ማንም ሰብ ክቕይረልካ ዝኽእል የለን በሎ። ህይወትካ ክቕይር ዝኽእል እዚ ኣብ ቅድሜኻ ደው ኢሉ ዘሎ ሰብ እዩ በሎ። ነዚ ሰብ እዚ ንገሮ፣ ከም እትኣምኖ፣ ፈጣሪ ከም ዘይሓድጎ፣ ፈጣሪ ምስኡ ከም ዘሎ፣ ናብ ዝደልዮ ከም ዝበጽሕ፣ ካብ ዝኾነ ንላዕሊ ከም ትፈትዎ፣ ካብ ማንም ንላዕሊ ከም ትኣምኖ፣ ነዚ ኣብ ፊትካ እትሪኦ ሰብ ንገሮ። ብስምዒት ዓው ኢልካ ንገሮ ኢሉ መዓጾ ዓጽዩ በይኑ ገዲፍዎ ወጸ። እቲ ሰብኣይ ብስምዒት ዓው ኢሉ ምስ ገዛእ ርእሱ እንዳተዛረበ ነቲ ኣብ መስትያት ዝሪኦ ምስሉ ክዛረቦ ጀመረ። ከምኡ ገይሩ ምስ ወደአ ካብቲ ክፍሊ ብሓድሽ መንፈስ ወጺኡ። ንናፖሊዮን ከኣ ከምዚ በሎ፣ ብጣዕሚ እየ ዘመስግነካ፣ እስከ ለውጢ ተርእየሉ፣ ኣብዚ ሰሙን ውሽጢ ክምለሰካ እየ በሎ። ናፖሊዮን ድማ በለ፣ ደጋጊምካ ግበሮ፣ ሓንሳብ ግዜ እኹል ኣይኮነን፣ መዓልቲ መዓልቲ ግበሮ ኢኻ። እቲ ሰብኣይ ድሕሪ ሰሙን ናብ ናይ ናፖሊዮን ኦፊስ ተመልሰ። ከምዚ ድማ በሎ፣ ብጣዕሚ እዩ ዝገርም። ህይወተይ ክሳብ መጨረሻ ተቐይሩ። ስርሐይ እንደገና ንምጅማር፣ ገንዘብ ንምልቃሕ ወሲነ። ገንዘብ ኣብ ኢደይ ኣሎ። ሰበይተይን ደቀይን ድማ ሎሚ ክመጹ እዮም። ንኸመስግነካ እየ መጺአ። ሓቅኻ ኢኻ፣ ህይወተይ ልዕለይ ማንም ሰብ ክቕይረለይ ኣይክእልን እዩ። ኣነ ጥራሕ እየ ንነብሰይ ዝነግሮ። ካብ ሕጂ ንኔው ግን ከስተኻኽል እየ። ነቲ ኣብቲ መስትያት ዝሪኦ ሰብ ከማን ዝነግሮ ፈሊጠ ኣለኹ። ህይወትካ ማንም ኣይቅይረልካን እዩ። ውሽጣዊ ለውጢ ተደሊኻ ምስ ገዛእ ርእስኻ ጽቡቕ ተዘራረብ።